ሕጂ ቀጺላ ጋሻና ዘላ ከምቲ ኣብ ዝሓለፈ ክንገብሮ ዝጸናሕና ንኽቡር ሓውና ቢተወደድ፣ ጀግና ኤርትራዊ ሓርበኛ፣ ድሕሪ ነጻነት ልክዕ ኣብ 4 ወርሒ ጀሚሩ ኣብ ቤት ማእሰርቲ ዘሎ ንዝሓለፉ 29 ዓመታት ነጻነት ምስ ኣምጽአ መቐረት ነጻነት ግን ከስተማቕር ዘይከኣለ ክቡር ሓውናን ኣያናን እዩ። ስለዚ ምሳና ሕጂ ብዛዕባኡ ትፈልጦ ዘበለ ብዓቕማ ክትትርኽ፣ ክትነግር፣ ክትምስክር ምሳና ዘላ ኸኣ ክብርቲ ሓፍትና፣ ከምኡ እውን ንሳ እውን ተጋዳሊት ማለት እያ፣ ሓፍትና ሳባ ፍስሃየ ምሳና ኣላ። ስለዚ ሓፍትና ሳባ ፍስሃየ፣ መጀመርታ ኣብዚ ናይ ሎም መዓልቲ ፕሮግራምና ነዚ ናይ ጀግና ሓውናን ኣያናን ምስክርነትኪ ክትህቢ ብዝገበርናልኪ ዕድመ መሰረት ፍቓደኛ ኮንኪ ኣብ መንጎና ብምርካብኪ ናይ ብሓቂ ብሽመይን ብሽም ኩሎም ምምሕዳርን ኣድሚናትን ተሳተፍትን ሕድሪ ጀጋኑና ፓልቶክን ሕድሪ ጀጋኑና ፌስቡክን ከምኡ እውን ብመንገዲ ኣሰና ቲቪ ኣቢሉ ናብ ሙሉእ ህዝቢ ኤርትራ ኣብ ውሽጥን ኣብ ወጻእን ዘለዉ ስለ ዝዝርጋሕ ብሽም ኩሉ ኣብ ውሽጥን ኣብ ወጻእን ዝነብር ኩሉ ኤርትራዊ ከመስግነኪ ይደሊ። ካብኡ ቀጺለ ግን ምናልባት ቅድሚ ናብቲ ናይ ሎም መዓልቲ ቀንዲ ዘምጻና ጉዳይ ምሕላፍና፣ እስኪ ብዛዕባኺ ቁሩብ ህዝቢ እቲ ሰማዒ ምእንቲ ዝያዳ ኣፍልጦ ክህልዎ፣ ሳባ ክንብል ከለና መን እያ? ሳባ፣ እስኪ ነብስኺ እስከ ኣላልይና መጀመርታ። ሕራይ የቐንየለይ ሓው ሃይለ ጎተና። ኣብዚ ንብጻይን ሓወይን ቢትወደድ ኣብርሃ ብዛዕባኡ እንታይ ትፈልጢ ኢልካ ክትሓተኒ ከለኻ ዝስምዓኒ ሓበን፣ ኩርዓት፣ ከምኡ ድማ ሕውነታዊ ተዘክሮታተይ ብጣዕሚ የመስግነካ። ነዚ ዕድል እዚ ምርካበይን ነዚ ኣጋጣሚ እዚኣ ንሓወይ ንብጻየይ ክገልጽ ዝረኸብኩ ዕድል ከም ዓቢ ኣጋጣሚ እየ ዝሪኣ ማለት እዩ። ናይ ብሓቂ ንሕና እውን ብወገንና የቐንየልና። ናይ ብሓቂ ብሽም ኩሎም ኣብ ሓፂር ግዜ ደዊልና ሃንደበት ነቲ ዝገበርናልኪ ዕድመ ከየስተነዓቕኪ ከም ኣሕዋትኪ ኣኽቢርኪ ከምዚ ኢልኪ ቅርብቲ ስለ ዝኾንኪ ኣይነው ሎሚ ናይ ሰሙን መጨረሽታ እዩ፣ ስራሕ ንቀራረበሉ እዩ። እስኺ ግን ነዚ ኩሉ ከይዓጠጠኪ ሃገርን መሰል ወዲ ሰብን ቀዳምነት ብምሃብ ኢኺ ምሳና ዘለኹሞ ከመስግነኪ ደሊ። ክንድቲ እስኺ ተመስግና ዘይኮነስ ልዕሊ ኢና ንሕና እውን ክነመስግነኪ ንደሊ ብሓቂ። ስለዚ እስኪ ሳባ ክንብል ከለና መን እያ ሳባ? እስኪ ናትኪ ቁሩብ እቲ ድሕረ ባይታ እስኪ ምስ ህዝቢ ክተላልይና ፈትኒ ሳባ ሓፍተይ። ሕራይ፣ ሳባ ፍስሃየ ይበሃል። ተጋዳሊት ናይ ህዝባዊ ግንባር እየ ነይረ። ብድሕሪኡ ናብ ስደት ኣብ 2001 መፅየ። ኣብዚ ንፍትሒ ዝካየድ ዘሎ ቃልሲ ድማ ተፀንቢረ ብዓቕመይ ንኡስ ኣበርክቶ ይገብር ማለት እዩ። እዚ ይመስል። ግርም፣ ሕራይ፣ ጽቡቕ ሳባ፣ ጽቡቕ ናይ ብሓቂ። እሞ ሎም መዓልቲ ከም ትፈልጥዮ ክቡር ኣያናን ሓውናን ቢትወደድ ዳርጋ ኣብ ጥቅምቲ 1991 ኣብ ማሕዩር ምስ ኣተወ ክሳዕ ሕጂ ብዘይገለ ክሲ፣ ብዘይገለ ፍርዲ፣ ብዘይገለ ፍትሒ ኣብ ንእስነቱ ዘይኮነስ ዋላ ሽምግልንኡን ኣብ ቤት ማእሰርቲ ይበሊ ኣሎ። ቢተወደድ ካብ መዓስ ጀሚርኪ ኢኺ ትፈልጥዮ ከም ሰብ? እወ፣ ከምቲ ኣቐዲመ ዝገለጽኩልካ ቢትወደድ ናይ ስጋ ዝምድና እውን ስለ ዝነበረና ጌና ቅድሚ ምስላፉ እየ ዝፈልጦ ማለት እዩ። ብመንገዲ ስድራ ማለት እዩ፣ ዝምድና እንተሃልዩ ኩሉ ግዜ። ስለዚ ክወፅእ ከሎ እውን ብ73 ኣብቲ ንኡስ ዕድሚ እዩ። ምስኡ ዝወፀ ካልእ ተጋዳላይ መኮነን ነጻግትኪ ዝበሃል ስለ ዝነበረ ናይ ክልቲኣቶም ምውፃእ ንኩሉ ሰብ ከም ሓደ ሓድሽ ነገር ኮይኑ እዩ ዝስምዖ ዝነበረ። ኣብቲ ዝዝክሮ ንቢትወደድ ንፉዕ ተምሃራይ ስለ ዝነበረ ስድራ ቤቱ ኣብ ልዕሊኡ ዝነበሮም ትፅቢት ዓብዪ እዩ ነይሩ። ብኡ መጠን ከዓ ናብ ሜዳ ተሰሊፉ ክብልካ ከለዉ ኩሉ እቲ ቤተሰብ ብናቱ ምስላፍ ከም ሓደ ብኣንክሮ ዝረኣዮ እዩ ነይሩ ማለት እዩ። ብዛዕባ ሰውራ ብዙሕ ዝፍለጥ ነገር ስለ ዘይነበረ። ናይ ብሓቂ። ቢተወደድ ከም ሰብ ቅድሚ ገድሊ ምኻዱ ምናልባት ናይ ዕድመ ፍልልይ ክህሉ ይኽእል ይኸውን፣ ምናልባት ከምቲ ዝግባእ ክትገልፅዮ ከሸግረኪ ይኽእል ይኸውን፣ ግን ከም ሰብ መጠን ከመይ ነይሩ? ንኣብነት ባህሪኡ፣ ተዓፃፃፍነቱ፣ ኣብ ልዕሊ ሰባት ዝነበሮ ክብሪ ቅድሚ እቲ ገድሊ ምኻዱ፣ ኣብ ግዜ ንእስነት፣ ኣብ ግዜ ተምሃራይ ከመይ ምገለፅክዮ እስኪ? ምናልባት ሽዑ ምናልባት ተዘክሮታት እንድሕር ኣሎ ኮይኑ እየ ድብል ዘለኹ። እወ፣ ማለት ንሕጂ ቁርብተይ ብቲ ክስታይ እንድዩ ዘለኒ ፅልግልግ ዝብል ክታይ ድባል፣ ግን ምስቲ ዕድሚኡ ሲ የፍልጥ እዩ። እቲ ናቱ ፐርሰናሊቲ ሲ ኣብኡ ከለኻስ ፍሉይ ዝኾነ ምስ ዕድሚኡስ ዝሳነ ኮይኑ ኣይርዳእንን ሕጂ ክሪኦ ከለኹ ማለት እዩ። ዋላ ሽዑ ክግምግሞ ዓቕሙስ ልዕሊ ዕድመ እዩ ነይሩ። ብተመሳሳሊ ካልእ ሓደ ወዲ ሓወቦይ ጴጥሮስ ተኽላይ ዝበሃል ስለ ዝነበረ ምስኣቶም ብሓባር ይሪኦ ስለ ዝነበርኩ እሱ እውን ተሰሊፉ ተሰዊኡ እዩ። ግን ፍልይ ዝበለ ኣካይዳታት ነይርዎ ኢለ እየ ክዝክር ዝኽእል። ወል ደቂ ሓደ ዓዲ ኢኹም ማለት ድዩ ሕጂ ሳባ ምስ ኣያና ቢተወደድ? ኣብ ሓደ ከባቢ ኢና። ኣብ ሓደ ከባቢ። ኦኬ፣ ሕራይ ግርም፣ ሕራይ። እሞ ድሕሪኡ ኣብ ገድሊ ኸይዱ ሽዑ ዝተፈላለኹም ዲኹም? ማለት ሲ ከም ሰባት ኣብ ትምህርቲ ወይ ኣብ ከባቢ ዓዲ ወይ ኣብ ገለ ትራኸቡ ነርኩም? ድሕሪኡ እሱ ምስቲ ሓደ ዓርኩ ዳሕራይ ኣብ ገድሊ ዝተሰውአ ንገድሊ ምስ ከደ ድሕሪኡ ርክብ ነይሩ ዶ? ምናልባት ኣብ ድሕሪ ነፃነት ዲኹም ተራኺብኩም? ከመይ ነይሩ እቲ ድሕሪኡ ዝቐፀለ? ቢትወደድ ንገድሊ ገፁ ምስ ከደ ንስኺ እውን ኣይከድክን ኣብቲ ሽዑ ሰዓት። ሽዑ ድዩ እቲ ናይ መጨረሻ ርክብ ነይሩ ዋላ ወይ ፍልጠትኩም ከም ሰባት ብኣካል ትራኸብሉ ትፋለጥሉ ነበርኩም ሽዑ ድዩ ነይሩ ዋላ ድሕሪኡ ኸ ካልእ መዓልቲ ተራኺብኩም ኢኹም ወይ ኣብ ሜዳ ወይ ኣብ ገለ? እንታይ እዩ፣ ኣነ እውን ስዒበ እንድየ ማለት እዩ። ብድሕሪኡ ብ77 ምስ ተሰለፍኩ ፈሊጡ ኣነ ከም ዝተሰለፍኩ ስለ ዝፈለጠ ናብቲ ዘለኽዎ ቦታ መፂኡ ማለት እዩ። ከም ዝተሰለፍኪ ፈሊጠ ኢልኒ፣ ስድራ ከመይ ኣለዉ ኢልኒ፣ ፅቡቅ ሓንዮም ገለ ኢለዮ። ሽዕኡ መቸም ክገብሮ ዝግባኣኒ ሕጂ ተሰሊፍኪ ብብቕዓት ክትቃለሲ ክትክእል ኣለኪ፣ መስተውዓሊት፣ ኣብ ስራሕ ክውፊቲ ኮንኪ ክትቃለሲ ኣለኪ ኢሉ መቸም ሓደ ክገብሮ ዝግባኣኒ ነገራት ኣብቲ ሰውራ ሚዒድኒ ማለት እዩ ከም ሓዊ። ኣነ ድማ በቃ ሕራይ ኢለዮ። ብድሕሪኡ ኣነ እውን ተዓሊመ፣ ገና ኣብ ተዓሊም ከለኹ እዩ ነይሩ ሽዑ። ኣነ እውን ተዓሊመ ተመዲበ፣ ምስ ተመደብኩ እውን በጋጣሚ ኣብ ሓደ ከባቢ እኳ እንተደይበልኩስ ኣብ ደጀን ብሓንሳብ ስለ ዝነበርና በብግዚኡ ንስራሕ ክንቀሳቀስ ከሎ ይረኽበኒ፣ ኩነታተይ ይፈልጥ። ኩሉ ግዜ ዝብለኒ እንታይ እዩ፣ ከስተውዕል ከም ዘለኒ፣ ንፍዕቲ ክኸውን ከም ዘለኒ፣ እዚ ናይ ምሻለ ካድር ክትኮን ኣለኪ፣ ብብቕዓት ክቃለስ ከም ዘለኒ ጥራይ እዩ። ዝገርም እቲ ባህሊ ኣብቲ እዋን ሓውኻስ፣ ሕጂ ኮይነ ክሪኦ ከለኹ ሓውኻስ ክትሞት ኣለኪ ክትስውእ ኣለኪ ኢሉ ዝምዕደካ ሓውስ እቲ ዝነበረ ደረጃ ናይ ኣቀላልሳ ጥራይ እዩ ዝገርመኒ። ንዓይሲ ብኸምኡ እዩ በቃ ክትነፍዒ ኣለኪ ዝብል ጥራይ ኩሉ ግዜ ነዚ እዩ ዝደጋግመለይ ዝነበረ። ኣነ ካብቲ ምስ ብዙሓት ዝገበርክዎ ኣይገርመንን እዩ። ምናልባት ብዙሓት ኣዘራሪብና ኣብ ቤት ትምህርቲ ሰውራ እሱ ከም ኣቦ ኮይኑ ዘምሃሮም ዘዕበዮም ናቶም ዝኾነ ሕጉስ መግለፂ ኣለዎም። ኣብ ሰራዊት ከም ሓላፊኦም ኮይኑ ዝመርሖም ናቶም ዝኾነ ፍሉይ መግለፂ ኣለዎም ብዛዕባ ጀግና ቢትወደድ። እስኺ ብጀካቲ ናይ ገለ ናይ ማለትሲ ብቤተሰብነት ደረጃ ብዝምድና ደረጃ ዘይኮነ ብደረጃ ቃልሲ ምናልባት ዋላ ከም ሓላፊኺ እንተዘይኮነ ወይ እውን ናይ ቀረባ ተኣሽሙ ተኸታታሊኺ እንተዘይነበረ ኣብቲ ቃልሲ ግን ብርሑቑ ናቱ ዝና ከመይ ትከታተልዮ ነርኪ? ከመይ ነይሩ? ማለትሲ ምስ ሰባት ዝነበሮ ቅርበት፣ ኣብ ስርሑ ዝነበሮ ብሉፅነትን ተዓፃፃፍነትን፣ ብዛዕባ እዚ ገለ ወይ ብባዕልኺ ዘጋጠመኪ ወይ ካብ ሰባት ከምዚኡ ኢሎም ከድንቕዎ ዝሰማዕክዮ እንተሎ፣ ዝያዳ እስቲ ብፍላይ እቲ ንኡስ ወለዶ ሲ ክፈልጦ ዘለዎ ጀግንነት ናይ ኤርትራውያን እዩ። ክፈልጦ ዘለዎ እቲ ዝሓለፈ ዝና ናይ ኤርትራውያን፣ እቲ ዝሓለፈ ገድሊ ናይ ኤርትራውያን፣ እሞ እቲ ናታቶም ተዓፃፃፍነት ከዓ ክፈልጥ ስለ ዘለዎ፣ ነያና ቢተወደድ ኣብቲ ጉዕዞ ናይ ቃልስኺ እንተስ ብቐጥታ ብኣኺ ወይስ ብኻልኦት ሰባት ብኸመይ ይግለጽ ነይሩ? ብዛዕባኡ እንታይ ክትብልና ትኽእሊ? ማለት ንድሕሪት ምልስ ኢለ ክጠቕሰልካ። ኣነ ምስ ተሰለፍኩ ማለት እዩ፣ በቃ ኣነ ድማ ብዛዕባኡ ክፈልጥ ደልየ ብወገነ። ሕጂ ቢትወደድ ኣብ ቀዳማይ ውድባዊ ጉባኤ እቲ ዝነኣሰ ኣባል ማእከላይ ሽማግለ፣ ማለት ሕፁይ ማእከላይ ሽማግለ ኮይኑ እዩ ተመሪፁ። ሽዕኡ ንቢትወደድ ክመርፅዎ ሓቃቶም እዮም ነይሮም። ምክንያቱ እቲ ኩሉ ናቱ ባህርያት ናይ መራሒ ባህርያት ነይርዎ ኢለ እየ ሕጂ ሽዑ ክግምግሞ፣ ከም ዝብለካ እቲ ዝነበረ ንክሳይ እውን ንኸምኡ ዝበቃዕ ኣይነበረን። ሕጂ ክሪኦ ከለኹ ግን ናይ ብሓቂ እቲ ገምጋም ቁኑዕ እዩ ነይሩ እየ ዝብል። ብድሕሪኡ መቸም ኣነ እቲ ተመዲቡ ዝሰርሓሉ ዝነበረ ኣብ መጓዓዝያ እዩ መጀመርያ። ሽዑ ኣብ መጓዓዝያ ኩሉ ግዜ ቃልሲ ክበሃል ከመይ እዩ እንታይ እዩ ገለ ብዛዕባ ኩሉ ኢኻ ትሓትት። እሱ እቲ ቃልሲ ማለት፣ ብፍላይ ከዓ እሱ ሓተለይ ኣነ ከዓ ሓተሉ ማለት እዩ። ሕጂ ኣብቲ ክፍሊ መጓዓዝያ ዝነበሮ ብጀካ እቲ ኣብ ቃልሲ መዓልታዊ ህይወት ዘጋጥም ሓዲግካ ኣብ ክፍሊ መጓዓዝያ ኣብቲ ጨናፍር ነቲ ዝተፈላለዩ ናይ መጓዓዝያ ብጨናፍር ደረጃ ብኣካላት ደረጃ ወዲቡ ኣድማዒ ስርሓት ከም ዘሰላስሉ ዝገበረ፣ ትካላዊ ስርሓት ዘተኣታተወ ፃዕረኛ፣ ኮታ ናይ ምምሕዳር ብቕዓት ከም ዝነበሩ ዝዛረቡ ሰባት ነይሮም። ብልክዕ ኣነ ኣብ መጓዓዝያ ኣይነበርኩን እየ፣ ግን ብኸምኡ እዮም ዝገልፅዎ። ብድሕሪኡ እውን ኣብ ቤት እዚ ኩሉ ግዜ ንራኸብ ኢና፣ ከመይ ኣለኻ ከመይ ኣለኺ ኩሉ ግዜ ዘሎ እዩ ማለት እዩ። ኣብ ቤት ትምህርቲ ሰውራ እውን ብተመሳሰሊ ከምኡ ኣብ ቤት ትምህርቲ ሰውራ ዝያዳ እቲኦም ተምሃሮ ቤት ትምህርቲ ሰውራ ንቢተወደድ ክዝክሩ ከለዉ ካብቲ ኣነ ዘለኒ ጦብላሕታታት ንላዕሊ ምስኦም ቢተወደድ ምስኦም ሲ ንዕኦም ሲ መግለፂ እዩ ዝስእነሎም። ኣብ ተራ ዕላላትና እሳቶም ከም ፍሉያት ፍጥረት ገይሩ እዩ ዝገልፆም። ናታቶም ዕላል ክደጋግም ደስ ይብሎ። ዋላ ካብቲ ዝዝክሮ ኣነ ኩሉ ግዜ ከምዚ ኣብ ሓንጎሉስ ንዓታቶም እንታይ እዩ ዝሓስብ ነይሩ ኢለ ይሓስብ። ክትክኡ መተካእታ ናይቲ ዝመፅእ ወለዶ ክኾኑ ከም ዝኽእሉ ገይሩ እዩ ዘዕልለካ ቢትወደድ ከም ምዃኖም። ብሓቂ ድማ ሽዕኡ በቲ ንሱ ዝገልፆም ንዓታቶም ንስኻ ድማ እስኪ ኢልካ ክትሪኦም ትፍትን ኢኻ። ሽዑ ኢኻ ከማን ዝያዳ ተስተባህል። ምስቲ ናብርኦም ምስቲ ብድሆታት ንኩሉ ሰጊሮም ክኢሎም ክኸዱ ዝገበሩ እቶም ቢትወደድን እቶም ከም ቢትወደድ ኣብቲ ከባቢኦም ዝነበሩ ሰባት እዮም ማለት እዩ። ስለዚ ቢትወደድ ሓደ ኮታሲ ንስነ ኣእምሮ ናይ ሰባት ከፅንዕ ዝኽእል እዩ እንተበልኩ ዘጋነንኩ ኮይኑ ኣይስማዓንን። ብግቡእ ይርድኦም ነይሩ እየ ዝብሎ። ከምዚ ኮይኑ ንዓና እውን ኣብ ልዕሊ ተምሃሮ ቤት ትምህርቲ ሰውራ ጦብላሕታ ከም ዘለወና ገይሩና እዩ። ስለዚ ቢትወደድ ምናልባሽ ሕጂ ከም ሰብና እቲ ናቱ ሰብ ምሳኻ ከሎ ብዙሕ ኣይተስተብህለሉን ኢኻ። ብፍላይ ከዓ ከምዚ ብቐረባ ኮንካ ኣይተስተብህለሉን ኢኻ። ከምኡታት ገለ እዩ። ካልእ ድሕሪ ቤት ትምህርቲ ሰውራ ናብ ሰራዊት እዩ ተመዲቡ። ኣብ ሰራዊት ተመዲቡ ከይዱ። ሕጂ ኣነ ካብቲ ዝገርመኒ ናይ ቢትወደድ፣ ኣነ እውን ኣብ ብዙሕ ነገራት ኣይንሰማማዕን ነርና ሓደ ሓደ ግዜ። ምክንያቱ ካብቲ ዝዝከረኒ ብፍላይ ኣብቲ ናይ መጀመርያ እዋናት ድፍረት ይርእየሉ፣ ደፋር፣ ይዛረብ፣ ሓቂ ዝበሎ ዝኣመነሉ ነገር ካብ ምዝራብ ድሕር ኣይብልን እዩ። ብፍላይ ምስ ዓበይቲ ካድራት ሓለፍቲ ገለ መለታት ክኸውን ከሎ ኣነ ይፀልኦ፣ በቃ እንታይ እዩ እዚ ገለ ይብል። ሕጂ ምናልባሽ ኣነ እቲ ተመክሮ ሽዕኡ ከምቲ ዝበልኩካ እንታይ ይበሃል ግን የሰንብደኒ ነይሩ ከማን እዋን። ኣብቲ መጀመርያ ክዛረቦ ኣይክእልን እየ ማለት ሰሚዐ ጥራይ ስቕ ብል፣ ግን እቲ ዝዛረቦ ዘረባታት ንዓይ እውን እሳ ይገብረኒ፣ ትገብረኒ። ስለምንታይ ከምዚ ድብል ዘሎ ገለ ይብል። ዳሕራይ ግን ርእዮ እዚ ወዲ ሲ ሓቅነት ክህልዎ ክእል ይኸውን እዩ ዝብል ሓደ ሓደ እንታይ ዝበሃል ሰሚዐዮ ኣይምልሸሉን እየ፣ ግን ስሒቐ ስቕ እብል ሓደ ሓደ ነገራት ክዛረብ ከሎ። እቲ ድፍረቱ፣ ቅኑዕነቱ፣ ፍትሓውነቱ ዝያዳ ሲ ሕጂ እየ ድትርጉሞ ማለት እዩ። ሽዕኡ ቁርተይ ከምዚ እንታይ ዓይነት ድፍረት እዩ ገለገለ ኢለ። ብኣጋጣሚ እቲ ቀቅድሚ ኣብ ቀይዲ ዝኣተወሉ ግዜ ተራኺብና ኢና፣ ንራኸብ ነርና ኢና ብዙሕ ግዜ። ሕጂ ኣነ እታ ትገርመኒ ኣብ ዓሰብ ዝተመደበሉ ግዜ ናይ መጀመርታ ኣዋርሕ ናይ ነፃነት ማለት ክዲኺ? እወ፣ ናብ ዓሰብ ተመዲቡ ከይዱ ሲ እቲ ምስ ተመለሰሉ እዋናት እውን ነይሩ እዩ። ሕጂ ኣብኡታት ክዘኻኽሮ ከለኹ ሲ እቲ ናቱ ሲ ሕጂ ቁርተይ ፅልግልግ ይብለኒ፣ ግን ዝኾነ ነገር ዝሪኦ ኣይነበረን። ሽዑ እውን ንዛረብ ነይሩ። ሽዑ ቁርትለይ ኩሉ እቲ ተጋዳላይ እውን ሓደ ሓደ ነገራት እንታይ ዝበሃል ስለ ዝነበሮ ኣብቲ መጀመርያ ቁሩብ ሓደ ከምዚ ዓብ ነገር ዘይኮነስ ግን ቆቁርተይ ነገራት ስለ ዝነበሮ እቲ ድፍረቱ፣ እቲ ኣዘራርብኡ፣ ወላ ካብ ቤተሰብና እውን እዚ ወዲሲ ገለ ዝብሉ ነይሮም እዮም ማለት እየ። እንታይ እቲ ሓቂኣ ዝበላ ነገር በፍፁም ስቕ ኢሉ ኣይሓልፋን። እዚኣ እያ ናቱ ፍልይ ዝገብራ። እዚኣ ሓቂኣ፣ እዚኣ ቅንዕቲኣ ዝበላ ነገር ተፀቂጡ ከም ካልእ ሰብ ክሓልፍ ማለት ቢትወደድ እዚኣ ናቱ ይኮነትን በፍፁም። እዚኣ ዝክር። ያ ወል ናብዚኣ ክንምለስ ኢና። ምናልባት ካብ ብዙሓት ዝሰማምዕሉ ብዛዕባ ቢትወደድ ገና ኣብ እቲ ዝነኣሰ ናይ ኣባል ማእከላይ ሽማግለ ኮይኑ ዝተመርፀ ኣብ 77 ንብልዎ፣ ድሕሪ 10 ዓመት ኣብ 87 ኣብቲ ናይ ካልኣይ ውድባዊ ጉባኤ ማእከላይ ሽማግለ ናይቲ ግንባር ኮይኑ ክቕፅል ኣይከኣለን። ሕጂ ብዙሓት ነዚ ብኸመይ ይገልፅዎ? ከም ዲሞሽን ማለት ሲ ንዕኡ ሲ ዘይግብኦ እዩ። ካብቲ ዓቕሙ ንታሕቲ ከበርክቶ ዝኽእል ላዕሊ ክነሱ ግን ኣብ ታሕቲ እዮም ደርብዮሞ። ግን ከዓ እቲ ሓላፍነት እሱ እዩ ዝሰርሖ ነይሩ። ኣብ ምክትል ኣብ ገለ ዳ ይኹን እምበር ካብቶም ቀንዲ ሓለፍቲ ንላዕሊ ብተዓፃፃፍነት እሱ እዩ ዝሰርሖ ነይሩ። ኣብ ሓላፍነት ግን ካብ 87 ጀሚሮም ብዙሕ ከቕርብዎ ኣይደለዩን ይበሃል። ብዛዕባ እዚ ምናልባት እስኺ ከም እንታይ መረዳእታ ኣለኪ? ወይ ብዛዕባ እዚ ምስ ቢተወደድ ኣብ ዝተፈላለየ ኩነታት ክትዕልሉ ከለኹም ብኸመይ ክገልፆ ይፍትን ነይሩ ነዚ ፍልልያት ናይ ቅድሚ 87 ዝነበረን ድሕሪ 87 ድሕሪ እቲ ካልኣይ ውድባዊ ጉባኤ ዝነበረን? ኣነ እኳ እንታይ እዩ እቲ እሱ እቲ መኮነን እቲ መዋፅእቱ እወ። ምስኡ ተራኺብና ድሕሪ ካልኣይ ውድባዊ ጉባኤ ማለት እዩ። እወ። ሕጂ ድሕሪ ካልኣይ ውድባዊ ጉባኤ ምስ ተራኸብና እንታይ ይብለኒ? እምባ ሕጂ ንሱ ካብ ሓይልታት ስለ ዝመፀ ልክዕ እቲ ውድባዊ ጉባኤ ተወዲኡስ ንፅባሒታ ረኽቦ ማለት እዩ ንዕኡ ንመኮነን። ሽዑ ኣንቲ ንወዲ ኣብራህ ዓርከይ ደኣኒ ካብዚ ክስታይ ኣውፂኦሞ እንድዮም ኢሉኒ። ዳሕራይ ኣነ ኢለዮ ይሪኦ ከዓ ነይረ እቲ ዘራርብኡ እቲ ኩሉ ነገራቱ ኩሉ እቲ ዘለዎ ኩነታት ገለ። እሞ ከመይ ኢልካ እስኻ ትግምግም ኢለ። እዋ እዛ መልሓስ እያ ትኸውን እምበር ኢለ ንሱ ስቕ ኢሉ ማለት እዩ። ስለዚ ከምቲ ዝበልካዮ ኣብ ዓቕሚ ናይ ቢትወደድ ኣነ ካብቲ ሓደ ዝገርመኒ ካብቶም ዘንብቡ እዩ ቢትወደድ። ቢትወደድ ነብሱ ኣማዕቢሉ እዩ። ኣብ ሰውራ ናይ ምንባብ ኮታሲ ንፉዕ ተምሃራይ ነይሩ ኢለካ እንድየ። ዳሕራይ ናይ ምንባብ ልምዲ ከዓ ኣለዎ እዩ። ዋላ ኣብዚ ቤት ማእሰርቲ ምስ ኣተወሲ እታ ቀዳማይ ዝሓታ ዝነበረ ዲክሽነሪ መፅሓፍቲ፣ በቃ መፅሓፍቲ ስደዱለይ፣ ዲክሽነሪ ከም ዝግበሩለይ ገለ እዚኢታት እዩ ዝብል ነይሩ። ስለዚ ነብሱ ዘማዕበለ ነቲ ትብሎ ዘለካ ስራሕ ብብቕዓት ክሰርሕ ከም ዝኽእል ኣነ ኣብኡ ዝጠራጠር፣ ዋላ እኳ ኣነ ኣብኡ ነይረ ይመዝኖ ነይረ ይፈልጦ ነይረ ክብለካ እንተዘይከኣልኩ፣ ቢትወደድ ግን ኣብ መስርሕ ነብሱ ዘማዕበለ እዩ ክብለካ ይኽእል እዩ። ብዛዕባ እቲ ድሕሪ ነፃነት ዳርጋ ሰብ ገና ኣብ ስምዒት ናይ ነፃነት ኣብ ዕንደራ ኣብ ካልእ ኣብ ጓይላ ከሎ፣ ቢትወደድ ግን ኣብ ቤት ማእሰርቲ እዩ ነይሩ። ብዙሓት ከዓ ኣይንፈልጥን እዩ ነርና። ኣነ ንገዛ ርእሰይ ኤልሳ ጭሩም መጀመርታ ኣብ ሚድያ ምስ ኣምፃቶ እየ ትፈልጥ እምበር ቢትወደድ ዝበሃል ኤርትራዊ ከም ዘለውን ኣይፈልጥን እየ ነይረ። ይትረፍ ጀግና ከምዚ ዓይነት። ድሕሪ ነፃነት እቲ ናይ መእሰርቱ ቀንዲ ጠንቂ ገለ ደዕለልኩምሉ ሰዓታት ነይሩ ዶ? ኣብ ዝኾነ ማለት ወይ ቅድሚ ምእሳሩ ፀገም ከም ዝነበሮ፣ ኣብ ስራሕ የፀግምዎ ከም ዘለዉ፣ ይርድእዎ ከም ዘየለዉ ወይ ገለ ወይ ንዓኺ ይኹን ወይ ንኻልኦት ከም ኣሕዋቱ ድዮም ክኾኑ፣ ብፆቱ ድዮም ክኾኑ፣ መሳርሕቱ ድዮም መቃልስቱ ዘተንብሆ ነገራት ነይሩ ዶ? ከምዚ ፀገም ኣሎ ድብሎ ነገራት ነይሩ ዶ? ከመይ ትርድእዎ? እቶም ትቐርብዎ ሲ ማእሰርቲ ናይ ቢትወደድ ሃንደበት ድመፀ ነገር ድዩ ንዓኻትኩም ዋላስ ትፅበይዎ ዝነበርኩም ነገር እዩ? ፀገም ኣሎ እኳ ኣይብልን እዩ፣ ግን እንታይ ኢኻ ትሪኦ? እቲ ሪኣክሽን፣ እቲ ናቱ ግብረ መልሲ ኢኻ ትሪኦ ኩሉ ግዜ። እሱ ሲ ከምዚ ሕጉስ ከም ዘይኮነ ግን ትግምግሞ ኢኻ፣ ትሪኦ ኢኻ። ሕጂ ኩሉ ግዜ ግን ዋላ ድሕሪ ተኣሲሩ ታድወፀላ ሰዓት፣ ሕጂ ታድወፀላ ሰዓት ሲ ናፍታ እንታይ ዝበሃል ከድና እንዲና፣ ናፍታ ዝነበራ ሓማሴን ሆቴል እዩ ነይሩ። ኣብታ ሓማሴን ሆቴል ማለት ክንበፅሖ ኢልና ከድና ማለት እዩ። ኣነን ሓፍተይን ከድና፣ ክንበፅሖ ኢልና ከድና ናብኡ። ሕጂ እቲ ናቱ እንታይ ዝበሃል ሲ ጌና ዕጋቤት ከም ዘይብሉ ሰብሲ ወፂእ ኢሉ ክመሳሰል ኢኻ ትፈልጥ ነው። ሕጂ ከዓ ናብራይ ከየበላሹ፣ ከምዚ ከይከውን ገለ ክብል ኢኻ ትብል። ኣነ ክሕስወካ ኣይደልን እየ። ኣብቲ እዋን ክዛረብ ምስ ሰማዕክዎ፣ ዋ ኣንታ ወዲ እንታይ ኢኻ ትዛረብ ዘለኻ ገለ ኢለ። ክንረዳዳእ እውን ኣይከኣልና። እንታይ ትዛረብ ኣለኻ? ከጥፍኡኻ እዮም ክትብል እየ። እዋ እንታይ ትዛረብ ኣለኻ ገለ ገለታት ኢለ። ሕጂ እውን ኣነ እዚ ትብሎ ናትካ፣ ኣነ እዚ ቋንቋ ናትካ እኮ ይርዳእንን እዩ ገለ ገለታት ኢለ። ደሓን ቀሰ ኢሉ ክርዳእኪ እዩ ገለታት ኢሉኒ። ኤኒወይ ብከምዚ እዩ እንታይ ዝበሃል ገይሩ። ድሕሪኡ እውን ካብ ሆቴል፣ ካብቲ ሓማሴን ሆቴል ወፂኡ እዚ ነዞም ቤት ትምህርቲ ሰውራ ረኺቦም ከምዚ ገይሮም ገለ። ድሕሪኡ እውን ተራኺብና ኢና። ሕጂ ጠጠው ከምዚ ዝብለካ ሓደ ዓርኩ ነይርዎ፣ ሕጂ እኳ ብሂወት የለን። ወዲ ፀሃየ ዝብልዎ ዓርኩ ነይሩ። ሕጂ ብሓንሳብ እዮም ምስኡ ገለ መልክቦ ኣንተ ነዚ ባ ንገርለይ ይብለኒ። በቃ ከምዛ እንታይ ድበሃል። ስለዚ ቢትወደድ ከምታ መጀመርያ ዝገለፅኳ እንድያ፣ ነታ ዝኣመነሉ ዝኾነ ሰብ ተዛሪብዎ ኣይሰምዕን እዩ። በቃ ሽዑ ሲ እሞ እዚኣ ሲ እንታይ ትሕግዘካ? እሞ እዚኣስ ብእውነት እታ ዝተራኸብናላ እዋና ሲ ኣብ ከምዚኣ ሓሊፋ ምክታዕ። ምናልባሽ ድሒርና ነቲ ናቱ ኣተሓሳስባታት ስዒብና ንኸውን ኢና። ስዒብና እውን ንቃለስ ኣለና እንዲና። ግን ኣነ ሽዑ እየ ዝብለካ ዘለኹ፣ ከምዛ ዝብለካ ዘለኹ እንታይ እዩ ዝጠቕም ንስኻ ትዛረቦ ዘረባ? ከምዚ እየ ዝብሎ ነይረ። መሕሰም ነብስኻ እዩ። ክርዳእኪ እዩ። እስኸ ይርዳእክኒ፣ ግን ክርዳእኪ እዩ። ከምዚ እያ ነይራ እንታይ ይበሃል። ስለዚ ወላ ብድሕሪኡ እንተኾነ እውን ፍፁም ካብተን ዝበለን ኣነ ክስዋእ ኢለ እየ ወፂኤ። ሕጂ ከዓኒ በቃ ኣነ ሕጂ እንታይ ኣብ ቪላታት ክሰብር ጀነራል ቢትወደድ ገለ መለ ከምኡ ዲ ክትፅበይ ገለ ገለታት ኢሉ ስሒቕኒ። ኣነ እቲኣ ብሓቃ ክትከይድ ኣለዎ። እዚ ኩሉ ሰብ ከፊልና መፂና ከምታ ዝበልና ከምታ ቃል ንህዝብና ዝኣተናሉ ከምኣ እያ ክትከውን ዘሎ። ከመይ ኣነ ቃል ንህዝብና ኣቲና ኣሎ። እዚ መንግስቲ እዚ ናብ ህዝቢ ክርከብ ክኽእል ኣለዎ። ዳሕራይ ብፍላይ ጠቒሱ በቃ እዚኢታት እዩ ነይሩ እቲ ናቱ ክስታይ ማለት እዩ። ፍፁም እዚኣ እያ ቃልና፣ እዚኣ ነዚ ኢና ሰብ ከፊልና። እዚኣን እዩ ዝመላለሰን ነይሩ። በል እስኻ ካልኣይ ግዜ ከምኣ እየ ዝብሎ ነይራ። እስኻ ሕጂ እውን ኣይፍለጥካን ኣለኻ። ኣይፍለጥ ቤት ማእሰርቲ ዲኹም ፈሪሕኩማ? ከምዚ እዩ ዝብል ነይሩ። ስለዚ እዚ እየ ክብል ዝኽእል። መብዛሕትኡ ከም ዝብለካ ዘለኹ ናይ ቤተሰባዊ ዝኾነ እንካን ሃባን እምበር ዓሚቕ ንሕና ኩሉ ግዜ ኣብ ዲፈንስ፣ ኣነ ኣብ ዲፈንስ እየ ምስኡ እንታይ ይበሃል። ስለምንታይ ከምዚ ስለምንታይ እየ ዝብሎ ዝነበርኩ እዚ እዩ ዝዝከረና። ሕጂ ኣነ እውን ከምዚ ብገብር ነይረ፣ ኣነ እውን ከምዚ ኢለ እየ ክብለካ። ኩላህና እንዲና ከምኡ ነርና። ኩላህና እዚ እኮ ኩላህና ከምኡ ስለ ዝነበርና እኮ። ያ ናይ ብሓቂ ናይ ብሓቂ። ወል ኣብዚ ዝተፈላለየ ናይ ኤልሳ ዘውፃቶ ዶኩሜንቴሽንስ ነይሩ ብዛዕባ ቢተወደድ ዝምልከት፣ ብፍላይ ምስ ተኣስረ ንምውፅኡ ዝተገብረ ፃዕሪ፣ ብፍላይ ኣቦኡ ስጋዕ ብሂወት ዝነበሩሉ ኣብ ኩሉ ከይዶም ናብ በዓል ጴጥሮስ ሰሎሞን፣ ናብ በዓል ስብሓት ኤፍሬም፣ ናብ በዓል ዓሊ ሰይድ ዓብደላ፣ ከምኡ ናብ ኢሳያስ፣ ኩሎም ከዓ ሓንቲ እዮም ድብልዎም ነይሮም። ደሓን እኳ እዩ፣ ፅቡቕ እኮ እዩ ዘሎ፣ ዋላ ሓንቲ ኣይትሻቐሉ፣ ደይ ተሪር ኮይኑ እኮ እዩ፣ ደይሰምዕ ኮይኑ እኮ እዩ፣ ገለ ኮይኑ እኮ እዩ፣ ከምዚ ዓይነት እዩ ነይሩ። ሕጂ ብፍላይ ሓደ ግዜ ኣዲኡ እዛ ተሪር እዩ ሓያል እዩ ከምዚ እዩ ትብልዋ ዘለኹም ሲ እሱ ጥራይ ድዩ፣ ንስኹም ከ ከምኡ ደይ ትኾኑ፣ ደይ ትተሩ ንስኹም ከ ዝበላሉ ግዜ ነይሩ። ሕጂ እዛ ተሪር እዩ ከምዚ እዩ ትብል ዋላ ዝሓለፈ ሰሙን እውን ምስቶም ዝሓለፉ ቃለ መጠይቕ ንገብረሎም ዝነበርና ተደጋጊማ እዚኣ ትመፅእ ነይራ። ትሪ ናይ ቢተወደድ ኣቐዲምካ ርሒቕካ ነገራት ካብ ምርኣይ ዝተበገሰ ዶ ኸውን ዋላስ ኣዝዩ ስምዒታዊ ንኻልኦት ኣብ ህልኽ ዘእቱ፣ ንኻልኦት ቁኑዕ ኮይኑ ዝስምዖም ንዕኡ ግን ኣይቁኑዕን እዩ ስለ ዝበለ ብናቱ ጥራይ ሓሳብ ክኸይድ ካብ ምድላይ ዝነቐለ ዶ ነይሩ ኸውን? እቲ ትሪ ክበሃል ከሎ ሲ ብኸመይ ንገልፆ ናይ ቢተወደድ? እንታይ እቲ ትሪ ክበሃል ከሎ? ምናልባት ገለ ሰባት ትሪ ሲ ብምንታይ ክርድኦም ይኽእል እዩ? በቃ ናተይ ስምዑኒ ናትኩም ኣይሰምዓኩምኒ፣ እስኻትኩም ቁኑዓት ኣይኮንኩምን ኣነ ቁኑዕ እየ፣ ከምዚ ዝዓይነቱ ሰብ ገይሮም ክርድእዎ ይኽእሉ እዮም ገለ ሰባት። ኣነ እውን ከምኡ ክስምዓኒ ይኽእል ይኸውን። ምናልባት እስኺ ከም ንቢተወደድ ትፈልጥዮ መጠን ትሪ ናይ ቢተወደድ ከመይ እዩ? እዚኣ ኩሉ ግዜ ተደጋጊማ ስለ ትመፅእ እየ ዝሓተኪ ዘለኹ ሳባ ሓፍተይ። እወ እንታይ ድዩ እቲ ትሪ ሕጂ ንሪኦ እንዲና ዘለና። ቢትወደድ ኣቐዲሙ እዩ ዝርኢ ነይሩ ማለት እዩ። ነዚ ኩነታት ንሕና ዳሕራይ ዝበፃሕናዮ ንሱ ኣቐዲሙ ይሪኦ ነይሩ። እንታይ እዩ፣ ብኸመናይ መንገዲ እዩ፣ ናቱ መንገድታት እሱ ጥራይ እዩ ዝፈልጦ፣ እቲ ዝሪኦ ዝነበረ መንገዲ። ግን ሓደ ነገር ኢኻ ትዕዘብ፣ እቲ ምልኪ፣ ነቲ ምልኪ የስተብህለሉ ነይሩ። ሕጂ ኣነ ክሪኦ ከለኹ ሓደ ነገር ኩሉ ግዜ መቸም ኣብቲ ኩነታት፣ ኣብቲ ናቱ፣ ኣብቲ ውድዓዊ ኩነታት እንዲኻ ኩሉ ነገር ሓቂ እዩ ማለት እዩ። እቲ ውድዓዊ ኩነታት ዘየፍቅድ እንተኮይኑ ግን ሓቂ ኣይኮነን። ሓቂ ወይ ኩሉ ግዜ ተዛማዲ እያ ሓቂ። ግን ሓቂ ኣበየናይ እዋን? ሕጂ እዞም ከምዚኦም ዝኣመሰሉ፣ እዞም ከምዚኦም ሰባት ይህሰዩ እዮም። ሓደ ካብኣቶም ቢተወደድ እዩ ቪክቲም ኮይኑ። እቲ ዝብሎ ዝነበረ ሓቂ እዩ። ዝረኣዮ ነገር ኣቐዲሙ ሓሊፉ ፀኒሑ፣ ኣቐዲሙ ርእይዎ። ሕጂ ኣቐዲሙ ዝርኢ ሰብ ምንባሩ ጥራይ ኣነ ክገልፆ ዝኽእል ንቢትወደድ። ሕጂ ደኣ ሰዓብቲ እንደ ስዒብና እንደ ኣለና ድሕሪ ዓመታት እኮ። ዋ እሞ ሓቂ እዩ ማለት ኣነ እውን ሕጂ ክዝከረኒ፣ ሓደ ሓደ ናቱ ነገራት ክዝከረኒ እስቲ እንታይ ድበሃል ገብር ነው፣ እዋ ተመሊስካ እንታይ ሞ ሪግሬት ዲኻ ክትብሎ፣ ተመሊስካስ እንታይ እዩ ገለ ትብሎ። ተመሊስካ ትረድኦ ሓዲግካ ትእቶ። ስለዚ ከም ዝብለካ እቲ ትርናቱ ኣቐዲሙ ጥራይ ናተይ ሓቂ ዘይኮነስ ኣቐዲሙ ነቲ ኩነታት ይሪኦ ነይሩ፣ ናበይ ገፂ እዩ በቲ ናቱ መንገዲ ማለት እዩ። ተረዲኒ፣ ተረዲኒ። ኣብ ኤርትራ ስጋዕ ዝነበርክሉ እዋን ጉዳይ ቢተወደድ ክትፈልጢ ከም መጋድልቱ፣ ከም ናይ ቀረባ ቤተሰብ፣ ንምንታይ ተኣሲሩ ቢተወደድ፣ መዓስ እዩ ኣብ ፍርዲ ክቐርብ ዝኽእል፣ መዓስ እዩ ክሱ ክሰምዕ ዝኽእል፣ መዓስ እዩ ጠበቃ ዝግበረሉ፣ ገለ እዚኦም ዝኣመሰሉ ንተራ እሱር ከም ተራ መሰል ክወሃቡ ዝግብኦም ነገራት፣ እስኺ እውን ኣካል ናይቲ ገድሊ ከም ምንባርኪ መጠን ትሓትሎም ዶ ነርኪ? ኣብ ዓዲ ብዝነበርክሉ እዋንሲ ብዛዕባ ቢተወደድ ተገዲስኪ ትሓቲ ዶ ነርኪ? ምናልባት ትሓቲ እንድሕር ነርኪ እንታይ መልሲ ትረኽቢ ነርኪ ካብቶም ዝምልከቶም ሰባት? ኣብዚኣ ሲ እንታይ ክብለካ ዝኽእል፣ መቸም ካብቲ ቤተሰብ ማለት ካብቲ ቤተሰብና ሓደ ሓደ ነገራት ዘድልዮ ነገራት ስለ ዝነበረ ይሓትት፣ ይሰደሉ፣ የብፅሓሉ ዝነበረ ቤተሰብ ነይሩና። ዳሕራይ ንዕኡ ዝኾነ ክስታየት ሂቦሞ ማለት እዩ፣ ጠጠው ክብል ከም ዘለዎ ነጊሮሞ ማለት እዩ። ዝኣክል ንገብረሉ ኣለና ገለ ዓይነት። ስለዚ ኣይተምፅሉ፣ ኣይተምፅሉ፣ ድሕሪ ሕጂ ኣይተምፅሉ። እዚ ፈልጥ ነይረ ኣነ፣ እዚ ፈልጥ ነይረ። ኣነ ባዕለይ ተበጊሰ ይሓተሉ ከም ምሕታት፣ ንክሓትት ዕድል ስለ ዝነበረኒ ከዓኒ ይሓተሉ ነይረ። ይሓተሉ ከመይ ኣሎ፣ እንታይ ኣሎ፣ ገለ መለታት ይሓተሉ ከም ኖርማል ሰብ። ከምዚ ተገዲሰ እየ ተኢለካ ከይሕሱ ምእንቲ። እወ፣ ፅቡቅ። ተገዲሰ ተሰሚዕኒ ማለትሲ ከምዚ ተሰሚዕኒ እኳ ኦፍ ኮርስ ናይ ስጋ ጉዳይ እውን ኣሎ እንዲ፣ ግን ከምዚ ኢለ ዝሓተሉ ኣይነበረን። ዳሕራይ ከምዚ ኢሉ ክኸይድ፣ ከምዚ ክቕፅል፣ ከምዚ ንኩሉ ግዜ ንነዊሕ ዓመታት ክእሰር ከዓኒ መን እሞ ክሓስብ እዩ ከምኡ? ከምኡ ከምዞም ድሒሮም ዝኸዱ ብፆትና ኩሉ ግዜ እኮ እቲ ኩላህና ዝለመድናዮ ነገር ተልኾነሲ እንታይ እዩ ሓደ ምናልባሽ ሕጂ ክትመራመረሉ ዘድልየካ ነገራሲ ከምኡ ኣይመስለካን እዩ። ንግዜኡ ተኣሲሩ ዘሎ እሞ ከም ዝኾነ ኣብ ቤት ማእሰርትታት ዝኸይድ ሰብ ተፈሪዱ ድዩ፣ ጉዳዩ ተፈሊጡ ድዩ፣ ንክንዲዚ ዓመት ተፈሪድካ ኢኻ ተባሂሉ ድዩ፣ እዚ እዩ ዝፈልጥ ኩሉ ሰብ ሓንጎል። ብኡ እዩ ከዓ እቲ ተቓነይቲ ሓንጎል ናይ ኩሉ ሰብ ነይሩ። መዓስ ይፍረድ፣ መዓስ ይወፅእ፣ ኣብ ቤት ፍርዲ ጠበቃ ትገብር፣ ገለ ትገብር፣ እዚ እዩ እቲ ሕብረተሰብ ዝፈልጥ። እዚ ኢኻ ከዓ ትፅበ ድሕሪ ናፅነት። ከምኡ ኣይነበረን። ኣነ ኣደይ ግን በቃ እቲ ክስታይ ዝሰብር ስለ ዝነበረት ትኸዶ ትኸዶ። ይሓትዋ፣ እንታይ ወይቲ ኢኺ ገለ መለታት ትብልዋ። ገለ ንዓ እውን ኣነ የተባብዓ ነይረ ክትከዶ ገለ ተበልኳ። እወ። ትኸዶ ግን ብመንገዳ ትኸዶ፣ ከምቲ ናይ ወላዲ ነገር ምሻ ኣሎ ክትገብረሉ ዝግባኣ መግቢ ድያ ትወስደሉ፣ ገለ ድያ ትወስደሉ፣ እዚኢታት ጥራይ ነይሩ እምበር ኣነስ ከምዚ ብጉዳዩ ሓቲተ፣ ከምዚ ገይረ፣ ተማጒተ ገለ ኣይገበርኩን። ከም ገለ ክትሓቲ ከለኺ ከ እንታይ መልሲ ትረኽቢ? ንኣብነት ሲ ዋላ ከምዚ ናይ ቀረባ ቤተሰብ ከይኮንኪ ከም ተራ ሰብ ከመይ ኣሎ፣ እንታይ እዩ ገለ ኢልካ ዋላ ከምቲ ምስቶም ይፈልጡ እዮም ትብሎም ክትሓትት ወይ ክትቀርብ ከለኻ ወይ ብዛዕባኡ እንታይ ይብሉ? ንቕፅና ኩሉ ግዜ ዘሎ እንድዩ። ንቓፅ እዩ፣ ንቕፅንኡ ኩሉ ግዜ ኣብ ደገ ዝወፀ እዩ ማለት እዩ። እቲ ትሩ ንቕፅንኡ ገለ ማለት እዩ። ኩሉ እዚኢታት። ሕጂ ካብኡ ሓሊፉስ እንታይ እሞ ክትሰምዕ? ስለዚ ነቓፅ ዘበለ ኩሉ ኣብኡ ይብለ ዝብል እዩ። በቃ እንድሕር ነቓፅ ኮይኑ እንድሕር ጠባዩ ዘይገዲፉ ሲ ኣብኡ ክፀንሕ እንታይ ደኣ እሞ ክንገብሮ ንቕፅንኡ ስጋዕ ዘይገደፈ ዝብል ዓይነት እዩ እቲ መልሲ ነይሩ ማለት እዩ። ፍርዲ ገለ ትመስል። ኣፀጋሚ እዩ መቸም። ኣብዚ እዩ ናይ ሰብ እንታይ እዩ መስለካ? ሕጂ ከምዚ ኢልካ ከምዚ ነይሩ ወይ ምስኡ ዝደናገፅ ሰብ ነይሩ ወይ ከምዚ ነይሩ ኢልካ ክትዛረብ ዝከኣል ኣይኮነን። ቢትወደድ ናይ ኩሉ ምስኡ ዝተቃለሰን ናይ ኩሉ ህዝቢ ኤርትራን ቪክቲም እዩ። እሱ ጥራይ ዘይኮነ፣ ትሪኦ ዶ የለኻን ዓመታት፣ እሱ ዓመታት እንታይ ናፅነት ሲ ብቆልዑ እዩ ተጋዲሉ እምበሪ እዛ ዓለም ሲ ኣይፈልጣን እኳ እዩ ቢትወደድ። እንታይ እያ ትመስል እዛ ዓለም ሲ ብጀካ እተን ናይ ቃልሲ እዋናቱ ሲ እዚ ነይሩ ከምዚ ነይሩ ክብል እኮ ኣይክእልን እዩ። ዝብለካስ ተወዲኡ እዩ እቲ ዕድመ። ከምቶም ኩሎም ድሒሮም እውን ትሪኦም ዶ የለኻን? እሱ እኳ እዩ እቲ ሓደ እቲ ናይ ኤርትራዊ ትዕድልቲ ሲ እሱ እኳ እዩ እቲ ኤርትራዊ ትዕድልቲ እዩ ማለት እዩ። ናይ ብሓቂ፣ ናይ ብሓቂ። ስለዚ ያ ሕጂ ሳባ ሓፍተይ ንድሕሪት ማለት ሲ ሎሚ ንሪኦ ኣለና። ሃገር ኣበይ በፂሑ ኣሎ? መንእሰይ ተበታቲኑ፣ ህዝቢ በሪሱ፣ ሃገር ዓንያ። ነዚ ብዙሕ ዋጋ ተኸፊልዎ እዩ። ቢተወደድ ጥራይ ዘይኮነ ኩሉ ተጋዳላይ ናይ ኤርትራ፣ ኩሉ ኮታ ሓፋሽ ውድባት፣ ይትረፍ ሰብና ሲ ጥሪትና እውን ነዚ ነፃነት ሰሪሐናሉ እየን። ኣብ ከምዚ ደረጃ በፂሕና። ኣብ ከምዚ ደረጃ ክንበፅሕ ከለና ግን ትም ኢልና ኣይኮናን በፂሕና። ማለት ሲ ብዙሓት ሓያላት እቲ መንገዲ ሓባር እንዳርኣዩና ክንክተሎም እውን ኣይከኣልናን። በይኖም ገዲፍናዮም፣ እቲ ስቃይ ናብኣቶም ጥራይ ኮይኑ። ኩሉ ዝበልዖ ሲ ውሑዳት ጥራይ ይጥበስሉ። ሎሚ ናይቲ ኩሉ ተኣሽሙ በሰላ ናቱ ናብ ኩላና ለኪምና ንህለልክ በፂሕና ኣሎ። ሎሚ ምናልባት ከምዚ ሰዓት ንድሕሪት ጥውይ ኣቢልካ እንተዝምለስ እዚ ግዜ ሲ ንቢተወደድ ከመይ ምሓገዝክዮ? ኣብቲ ሽዑ ዝነበረ ኣብቲ ናይ ፀበባ ግዜ እንተ ንምለስ ከም ገለ ኣይከኣልን እዩ፣ ተፈጥሮኣዊ ተኣሽሙ እዩ። ግን ንተፈጥሮ ከምኡ ዓይነት ተኽእሎ እንተዝህልወና እሞ ንድሕሪት እንተ ንመልሶ ሲ ምስ ቢተወደድ ብኸመይ ምሰራሕኪ? ከምቲ ቀደም ትቃወምዮ ነበርክ ዶ ሎሚ ተቃወምኪ? ወይ I don't know፣ ንድሕሪት ተመሊስና እንተ ንሪኦ እቲ ህይወት ዝሓለፍናዮ ሲ ከመይ እንታይ ምገበርኪ ኮይኑ ይስምዓኪ ሕጂ? ኣብቲ ናይ ሽዑ ዘመን እንተትምለሲ። መቸም ከምቲ ኣቐዲመ ዝጠቐስኩልካ ሲ ነቲ ንሱ ዘስተውዕለሉ ዝነበረ ሓሳብ ንዑ ተኸቲልና እንዲና ሕጂ ንቃለስ ዘለና። እንታይ እሞ ሕጂ ኩሉ ግዜ ሰባት ምኽፋል እዚ ሃገር ኣመሉ እዩ ማለት እዩ። እዚ ለሚድናዮ ኢና። ማእሰርቲ ለሚድናዮ፣ መስዋእቲ ለሚድናዮ፣ እቲ ኩሉ ስደት ለሚድናዮ፣ እቲ ክፉእ ዝበሃል ነገር ኩሉ ለሚድናዮ ኢና። ካብዚ ንህዝቢ ኤርትራ ኣጋጢምዎ ዘሎ ናይ ቢተወደድ ጥራይ ዘይኮነ፣ ካብዚ ናይ ብተምሳሌት ናይ ቢተወደድ፣ ካብዚ ናይ ህዝቢ ኤርትራ ኣጋጢምዎ ዘሎ ሽግር ነፍሲ ወከፍና ኣነ ዝተፈለየ መግለፂ የብለይን። ግን እንታይ እዩ እቲ መፍትሒ እዩ። ኣብቲ መፍትሒ ኢና ዕኒኒ ንብል ዘለና። እዚ ከዓ ንነፍሲ ወከፍ ሰብ ሓላፍነት ዘሰክም ኮይኑ ይስማዓኒ። ብዙሕ ሕጂ ኣነ ኢለካ እየ ንቢትወደድ ከም ሓወይን ከም ብፃየይን ዝሓለፈ ብዛዕባኡ ክምስክር ዕድል ምርካበይ ሕጎስ እኳ ትኾንኩ ምዝራብ ምልፍላፍ እሞ እንታይ ትርጉም ኣለዎ እዩ። ብግብሪ ምስራሕ እቲ ትርጉም ዝህበኒ ንዓይ። እሱ ከዓ እንታይ እዩ? እዚ ንገብሮ ዘረባታት ለውጢ ኣምፂኡ ዶ ኣየምፅአን ዶ? ኣብ ውሽጢ 20 ዓመት እንታይ ጌርና? ተዛሪብና፣ መስኪርና፣ ኩሉ ጌርና። እዚ ማለት እቲ ሚድያ ስርሖ ክገብር የብሉን ኣይኮንኩን ዝብል ዘለኹ። ማዕረ ማዕሪኡ ግን ግብራዊ ስራሓት እንታይ ንገብር? ኣብ ባይታስ እንታይ እዩ ስራሕና? እንታይ ኢና ንልውጥ? እሱ እዩ እቲ ቀንዲ። እንድሕር ለውጢ ደይብሉ ኮይኑ ትዛረብ ጥራይ እንድሕር ኮንካሲ እንታይ እሞ ትርጉም ኣለዎ? ሕጂ ከምዚ ምገበርኩ እንተበልኩኻ ትርጉም የብሉን። እቲ ትርጉም ዝህልዎ ግብራዊ ስራሕ እዩ። ኩላህና ናብቲ ግብራዊ ስራሓት ክነማዕዱ እንተ ጠመትና ይሕሸና እየ ዝብል ኣነ። ካብ ነንሕድሕድና ሓደ ክቕልቀል ከሎ እቲ ሓደ ከምዛ ምስማር ዝወፀት እሞ ሞደሻ ጌርካ ነቲ ሓደ ተእትዋ ከምዚ ኣስጥም ኣስጥም ነቲ ሓደ ውፅእ እንተኢሉ በቃ እዚ እቲ ስራሕና ኮይኑ ዘሎ። ካብዚ ስራሕ እዚስ ከመይ ጌርና ኢና ንወፅእ? እሱ ንገብር መሓሸ ይብል ኣነ። ንኣብነት ሲ እቲ ስርዓት ጥራይ ኢና ብዛዕባ እቲ ስርዓት ኢና ንዛረብ። ስርዓት ከምዚ ገይሩ፣ ስርዓት ከምዚ ገይሩ ሰዲድልና በዓል ክስቶኮ ስቶኮ ሰላይ ክንዋናጀል ስቶኮ ከምዚ እዩ። ዋ ንሕና ኢና ኮ ቀንዲ ንሕና ኮ ኢና መሳርሒ ናይ እቲ ስርዓት። ነብስና ካብኡ ፈሊና ክንሪኦ የብልና። ክሳብ ነቲ ስርዓት ብተዘዋዋሪ መንገዲ ዘገልገልናዮ ካብኡ ክንወፅእ ክንክእል ኣለና። ማለት እዩ። ስለዚ እንታይ እሞ ኣነ ሕጂስ ከምዚ ምገበርኩ ከምዚ መበልኩ እንተበልኩኻ ኦረዲ እቲ ናይ ቢትወደድ መርሖ ኮይኑስ እኒሄለን ዶ ስዒብናስ ተበዲልና እዚ ስርዓት ንህዝቢ ዝኸውን ስርዓት ኣይኮነን መላኺ ስርዓት እዩ ንብል ኣለና። ግን እንታይ እሞ እዚኣ ጥራይ መዓስ ኮይና እንታይ ንግበር ብዝርሒ ኢኸ? ወል ዳርጋ ትሕቶይ እኒ ከይሓተትኮ መሊስክዮ። ንሕና ናይ ቢትወደድ ክንብል ከለና ካልእ ቢትወደድ ከ ኣለኽና ናይ ብሓቂ ንፍዕቲ። እስከ ገዛና ኩልኻትኩም ነዛ ሓብትና እቲ እሳ ትህቦ ዘላ ኣብ ምድሪ ዘይወድቕ ምኽሪ እስከ መተባብዒ ንግበር። እስከ ኩላህና ብፌስቡክ ዘለና ንኹን ብሕድሪ ጀጋኑና ፓልቶክ ዘለና ኩላህና እስከ መተባብዒ በብዘለናዮ ካብቲ ገዛና ተቐንጢቡ ዘይውዳእ ዕምባባ እስኪ ነበርክተላ ንኽብርቲ ሓብትና። ኤኒወይ ናይ ብሓቂ ኣብ ውሽጢ ውሽጢ ዓፅምኻ ኣትዩ ዝስማዓካ ዘረባ ኢኺ ትዛረብ ዘለኺ። ኣብ ልብና የሕድሮ ሳባ ሓፍተይ። ናይ ብሓቂ ቀሊል ዘረባ ኣይኮነን ትትብዮ ዘለኺ። ኩላና ጎዲልና ዘሎ ክንገብሮ ዝግባኣና ብደረጃ ሃገር ከተሓሳስበና ከቐንዝወና ዝግብኦ ነገራት እዩ ክትነግርና ዘለኺ። ምናልባት ኣብ ከም መወዳእታ ግዜ ክወስደልክ እውን ኣይኮነን እቲ ዝምለስ እውን ኩሉ ቅድመይ ሓሊፍኪ ክትምልስዮ ዘለኺ ብዘይቀል ዓለም። ሓንቲ እንታይ ክብለኪ ምደለኹ ኣያና ቢተወደድ ኣብ ኩሉ ግዜ ጉዕዝኡ ንህዝቢ ኣሚኑ እዩ ዝቃለስ ነይሩ። ኣብቲ ዳሕራይ እውን እተን 2 ወርሒ ኹና 6 ሰሙን ኹና ቁሩብ ንፋስን ፀሓይን ክውቅዓለን ዝኸኣለ መዓልታት ንህዝቡ እዩ ዘተባብዕ ነይሩ። ህዝቡ ንመሰሉ ክንቀሳቐስ ከም ዘለዎ እቲ ቃልሲ ንነፃነት 50 ዓመት ወሲዱ ቃልሲ ንሓርነት ከዓ 50 ዓመት ክወስድ እዩ። ኣነ ጀሚረልኩም ኣለኹ ተኸተሉኒ፣ ሓደ ሰብ በይኑ ኣየፍርን እዩ ዝብሉ ዓበይቲ ዘረባታት እዩ ዝዛረብ ነይሩ። እዚ ኣብቲ ቪድዮ ተዘርጊሑ ዘሎ ክንረኽቦ ንኽእል ኢና። ከምቲ እሱ ዝሓስቦ ዝነበረ፣ ከምቲ እሱ ዝብህጎ ዝነበረ ኣይተኸተልናዮን። ስለ ዘይተኸተልናዮ ከዓ ኩላህና እቲ እሱ ዝፈርሖ ዝነበረ ኣብ ልዕሌና ወሪዱ ንሪኦ ኣለና። ንዕኡ ሓድሽ ኣይኮነን፣ እቲ ዝፅበዮ ዝነበረ እዩ። ንዕና ግን ምናልባት እቲ ሽዑ ብዙሕ ደይነድህበሉ ዝነበርና፣ ሎሚ ግን ምስ በፅሓና ለካ ሓቁ እዩ ንብለሉ ሰዓት እዩ። ስለዚ ኣያና ቢተወደድ ከምቲ ንህዝቡ ኣሚኑ ዝተቃለሶ፣ ህዝቡ ዝድግፎ ደሎ ዶ ኮይኑ ይስምዓኪ? ከምቲ እሱ ዝተወፈዮ ንህዝብስ፣ ህዝቢ ኸ ምእንቲ ነዚ ሓደ ሰብ ከምቲ ዝግባእ ይውፈ ኣሎ ኢልኪ ዶ ትሓስቢ? እንድሕር ደኣ ደየሎ ኮይኑ እንታይ ዓይነት ተወፋይነት ክንገብር ኣለና ኢልኪ ትሓስቢ? ንዕኡ ጥራይ ዘይኮነ ነቶም ኩሎም ብቅድሚኡ ይኹኑ ብድሕሪኡ ዝተኣስሩ ጀጋኑና፣ ብዓብዩ ብዓብዩ ኸ ንድሕነት ሃገርን ህዝብን ቃልስና ኣብ ከመይ ኩነታት ኣሎ? ንኽዕረ እሞ ለውጢ ንኸምፅእ ከ እንታይ ክንገብር ይግባኣና ኢልኪ ትሓስቢ? ብገለ መልክዕ ክትብልዮ ኢልኪ ፀኒሕኪ ኢኺ፣ ግን ምናልባት ከም ተወሳኺ ብኡ ጌርና እውን ከም መዕፀዊ ተመሓላልፍዮ እንተሎ ንመልእኽቲ፣ መልእኽቲ ነዚ ህዝቢ ዝሰምዕ ዘሎ ንኩሉ ኤርትራዊ ገለ ክትብልዮ ትኽእሊ መልእኽቲ እንተሎ ብኡ ጌርና ክንዓፁ ምእንቲ ኢለ እየ። እወ፣ እንታይ እዩ ሲ፣ ቢትወደድ ሓደ ካብቶም ቀዳሞት ስለ ዝኾነ እዩ እምበሪ፣ ኣብ ኤርትራ ድሕሪ ናጽነት፣ እቲ ኣብ ንናጽነት ዝተኻየደ ቃልሲ ዝነበረ ሓርጎጽጎጽ፣ ንሱ ሓዲግካ፣ ድሕሪ ናጽነት ኩላህና ዝረኣናዮ፣ ኣብ ቅድሚ ህዝብና ዝተራእየ ግፍዒ፣ ኣብ ቅድሚ ህዝብና ዝተራእየ ማእሰርቲ፣ ኩሉ ኮታስ፣ ኩሉ መዳያዊ ሕሰም ንኩሉ ሰብ ብሩህ እዩ። እዞም ቢትወደድ ኢልካ፣ እቲኦም ብድሕሪኡ ዝሰዓቡ ናጽነት ህያው ዝገበሩ ጀጋኑ ኤርትራ ኣብ ቤት ማእሰርቲ ህይወቶም ይውዳእ ኣሎ። ህዝቢ፣ ንሕና ከም ህዝቢ ዝግብኣና ጌርና ዶ? እዩ እቲ ሕቶ። እሳቶም እቲ ክገብርዎ ዝግብኦም ካልኣይ ግዜ መስዋእቲ ከፊሎም፣ እቲ ሳዕቤን ፈልጥዎ ነይሮም እዮም። ደናቑር ኣይኮኑን። ዝግምግሙ፣ ዝመርሑ፣ ዝኣልዩ ዝነበሩ እዮም። ሕጂ እቲ ሳዕቤን ክመጽእ ዝኽእል፣ እቲ ሓደ ነገር ክትብል ከለኻ ብድሕሪኡ እንታይ ክመጸካ ከም ዝኾነ ዘይርድኡ፣ ዘይፈልጡ ወይ ከዓ ንስቕ ኢልካ ናብ መሬት፣ ናብ ኣየር ክድርብይዎ ኣይኮነን እቲ ኩሉ ዝበልዎ። ንሕና ከም ህዝቢ ክንስዕቦም፣ ንሕና ከም ህዝቢ እንታይ እዮም ኢሎም፣ ስለምንታይ እዮም ከኢሎም ኢልና ከነስተብህለሉ። እዞም ሰባት እዚኣቶም እኮ መራሕቲ እዮም ነይሮም። ኣብዛ ኤርትራ ናፃ ሃገር እዚኣ ኣብቲ ዝበለፀ ቦታ ኮይኖም ክነብሩ ዝኽእሉ ሰባት እዮም ነይሮም። ግን ሓደ ነገር ክገብሩ ዘበገሶም ነጥቢ ስለ ዝፈልጡ፣ ንዕኡ ኣብ መወዳእታ ከብፅሑ ህይወቶም ንኻልኣይ ግዜ ኣብ ሪስክ ዘእተዉ ሰባት እዮም። እሶም ጥራይ መዓስ ኮይኖም? ዋላ እቶም ሕጂ ክቃለሱ ነዚ ሃገር እዚ መስዋእቲ ከፊሎም ዳግማይ መስዋእቲ ዝኸፍሉ ዘለውን ዝዋረዱ ዘለውን ከ ከምኡ ድዩ? ኣብዚ ንነብሮ ዓድታት እኮ ናይ ሓርበኛታት መዓልቲ ዝበሃል ኣሎ እዩ። ኣሎ። ታሪክ እኮ ብሓንቲ መዓልቲ ኣይኮነትን ትውህለል። ታሪክ ኩሉ ግዜ ጓሓፍ እያ። ታሪክ ፅቡቅ ኣለዋ፣ ሕማቅ ኣለዋ። ኩሉ ዝተገብረ ፅቡቅ እዩ ዝበለ ሰብ የለን። ግን ኣብ ታሪክካ ዘይምኹራዕ እንታይ እዩ? ንታሪክካ ኣሕሊፍካ ምሃብ እንታይ እዩ? ብከምዚስ ሃገር ክንሃንፅ፣ ብከምዚሲ ንዳሕራይ ወለዶ ክንምህር ንኽእል ዶ ኢልና ክንሓስብ ኣገዳሲ ኮይኑ እዩ ዝስምዓኒ። ኣነ እኳ ብዙሕ ኣብ ሚድያ ወፂአ ክዛረብ እውን ዝፈቱ ኣይኮንኩን። ግን ሕጂ ካብ ተገብረ እሞ ከዓ ቢትወደድ እስኪ ክብለሉ ኣለኒ ካብ ዝብል ተበጊሰ እየ ነዚ ቃለ መሕተት ዝገብሮ ዘለኹ። ስለዚ ኩላትና ሓላፍነት ኣለና። ነንሕድሕድና ክንወናጀል ኣይንንበር። ዝስራሕ መሊኡ እዩ ዘሎ። ግዜና ኣብ ነንሕድሕድና ምውንጃል እንተ ደኣ ኣሕሊፍና ዝረብሓሉ ካልእ ኣካል እዩ። ናይ ብሓቂ። ስለዚ ኩላህና ነብስና ካባይ ጀሚርካ ኣነስ እንታይ እየ ዝገብር ኢለ እንድሕር ሓቲተ፣ ነፍሲ ወከፍና እውን ከምኡ ኢልና እንድሕር ሓቲትና እቲ መልሲ ክንረኽቦ ይመስለኒ። ስለዚ ዝግባኣና ጌርና ዶ ዝበልካዮ ሕጂ እውን ንዕኡ እየ ከስምረሉ ዝደሊ። ዝግባኣና ኣይገበርናን ጥራይ እየ ዝብል። ዝግባኣና ኣይገበርናን፣ ኣብ ደንበርበርን ኣብ ደንገርገርን ኣብ ምድንጋርን ኢና ዘለና። ካብዚ ጸልማት እዚ ክንወጽእ ክንክእል ኣለና፣ ሽግርና ክንፈትሕ እንተኾይኑ። ሳባ ሓፍተይ፣ ደጊመ ከመስግነኪ ደሊ። ናይ ብሓቂ ክብሪ ይሃብኪ። ኣብ ሚድያ ኣይወጻኽን፣ ግን ከኣ ንቢተወደድ በቲ ሓደ፣ በቲ ሓደ ከኣ ነዚ ዕድመ ናይ ሕድሪ ጀጋኑና ፓልቶክን ፌስቡክን ብምኽባር፣ ንመጀመርታ ግዜ ከምዚ ዝዓይነቱ ግን ከኣ ኣይ ቲንክ እንቋዕ ተዛረብኪ። እቲ ዘይምዝራብ ብዙሕ ነቲ ዘይዛረብ ጥራይ ኣይኮነን፣ ነቲ ዝሰምዕ እውን ብዙሕ እዩ ዝጎድሎ። ከምዚ ዝዓይነቱ ቃላት፣ ከምዚ ዝዓይነቱ ከቢድ መልእኽቲ ኣይ ቲንክ ኣብዚ ግዜ እዚ ነዚ መንእሰይ ወለዶ የድልዮ እዩ። ናይ ብሓቂ ሓቂ ትም ብዙሕ ይዛረብ እዩ። እቲ ዝዛረብ ዘሎ ተደስልጥ ኣብዚ ኣይመሃለናን። ምናልባት እቶም ለባማት ክነሶም ግን ከኣ ትም ዝመረጹ ስለ ዘይተዛረቡ ከማን ይኸውን እቲ መንእሰይ ማእዝኑ ጠፊእዎ ዘሎ። ስለዚ ናትኪ ምዝራብ፣ ናይ ከምዚ ከማኺ ዝኣመሰሉ ለባማትን ብሱላትን ምዝራብ ነዚ ቃልሲ 360 ዲግሪ ከጠውዩ ነቲ ናህና ዓወት ከቀላጥፎ ከም ዝኽእል ርግጸኛ እየ እሞ ንቐጻሊ እውን ሕድሪ ጀጋኑና ብርግጽ ነቲ ብስለትክን ነቲ ክትህብዮ ትኽእሊ ዓቕምን ኣብ ግምት ኣእትዩ ብዝኻልእ ብዝተፈለየ ኣርእስቲ ክንረኽበኪ፣ ክነዘራርበኪ፣ ክትምህርና፣ ክትምዕድና፣ ኮታ ካብቲ ሓቦኺ ሓቦ፣ ካብቲ ሞራልኪ ሞራል ክተስንቕና፣ ኣብ ቀጻሊ እውን ከምዚ ኢልና እንተ ደኣ ኳሕኲሕና ኣይ ቲንክ ማዕጾ ከም ዝኽፈተልና ኢና ኣሚንና ንኸይድ እሞ፣ ናይ ብሓቂ ነቲ ዝተዋህበና ዕድል ደጊመ ከመስግነኪ ይደሊ ሳባ ሓፍተይ። ኣብ ናይ ድኻም መዓልቲ እየ መጽየ ድርብሸኪ ዘለኹ፣ ብዘይ ኣቐዲምካ ምፍላጥ፣ ብዘይ ምድላው እዩ ከማን። እንተ ትዳለዊ ነርኪ ካብዚ ንላዕሊ እንታይ ክኸውን ከም ዝኽእል ፍሉጥ እዩ። ስለዚ የቐንየለይ ሳባ ሓፍተይ፣ ናይ ብሓቂ እየ ዘመስግነኪ ብዘይቅልዓለም። የቐንየለይ ሃይለ ጎተና፣ የቐንየለይ ደጊመ ሕድሪ ጀጋኑና፣ የቐንየለይ። ቴንክ ዩ ሳባ ሓፍተይ። እሞ ኩልኹም ኣብ ሕድሪ ጀጋኑና ፓልቶክን ኣብ ሕድሪ ጀጋኑና ፌስቡክን ዘለኹም፣ ካልኦት እውን ብመንገዲ ዩቱብ፣ ብመንገዲ ኣሰና ቲቪ ነዚ ፕሮግራም ትከታተልዎ፣ ከምቲ ኣብ ዝሓለፈ ሰሙን ዝገበርናዮ ሎሚ ሰሙን እውን ቀጻሊ ናቱ ምስ ዝተፈላለዩ ኣርካናትና ጀጋኑና ኮታ ምስ ቢተወደድ ኣብ ዝተፈላለየ ዕድሚኡ፣ ኣብ ዝተፈላለየ ናይ ስራሕ ዓውዱ፣ ኣብ ዝተፈላለየ ናይ ቃልሲ ቦታታቱ ዝፈልጥዎ፣ ምስኡ ዝወዓሉ፣ ናቱ መሪሕነት ዝጠዓሙ ሰባት እዮም ክነዘራርብ ቀዲና። እዚ ምስ ሓፍትና ተጋዳሊት ሳባ ፍስሃየ ክንገብሮ ዝጸናሕና ዕላል እውን መቐጸልታ ናቱ እዩ። ብቐጻሊ ምስ ካልኦት ኣጋይሽ ክንምለሰኩም ኢና። ነዚ ናይ ሕጂ ግን ምስ ሳባ ዝጸንሓና ዕላል በዚ ክነብቅዕ ኢና ማለት እዩ። የቐንየለይ ክብለኪ ደሊ ሳባ ሓፍተይ ደጊመ ደጋጊመ። ቴንክ ዩ።